ከይሰርሐ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ሎሚ እውን ንኹልና ትጠቕመና ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስትና እምበኣር the 50-30-20 rule እያ ትብል። ብሕጽር ዝበለ ከመይ ጌርና ነቲ ደኺምና ጭቕቕ ኢልና ርሂጽና ዘምጻእናዮ ገንዘብ ብጽቡቕ ኣገባብ ንጥቀመሉ እያ ተርኢ እዚኣ ሕጊ እዚኣ። እዚኣ ብዙሕ ዓለማት ኣብ ኩሉ ብፍላይ ኣብዚ ምዕራባዊ ዓለም ብተደጋጋሚ ትድገም ሕጊ ናይ ኣተሓሕዛ ውሕሉል ኣተሓሕዛ ገንዘብ፣ ካብ ናይ ኩሉ ግዜ ጭንቀትን ስትረስን ናይ ገንዘብ ወፂና ብገንዘብና ርጉእ ህይወት ነነብረሉ መንገዲ እያ ትሕግዝ። መቸም መብዛሕትና ሓበሻ ወይ ብፍላይ ኤርትራውያን እዚ ዘለና ፀገማት ኩሉ ኣስዲድና ዘሎ፣ ኣብ ስደት ከርተት ዘብለና ዘሎ ከፊላዊ መልሲ ክንረኽበሉ ተኾይና ነቲ ርሂፅና ዘምፅኦ ዘለና ገንዘብ ኣገባብ ጌርና ክንሕዞ ኣለና። ሓንቲ ብብዝሒ ዝሕተታ ሕቶ፣ ሰሪሐ የምፅኤ ገንዘብ ኣየሸግረንን እዩ፣ ፀገመይ ኣብ ኣተሓሕዛ እዩ። ልክዕ ሰሪሕካ ከምዘየምፃእኻ እዩ ገንዘብካ ብግቡእ ዘይትሕዞ እንተኾይንካ፣ ትብትኖ እንድሕሪ ኮይንካ ትርጉም የብሉን። ድኻም ጥራይ፣ ግዜ ምጥፋእ ጥራይ፣ ገንዘብ ጥራይ ኢኻ ሰርኩሌት ትገብር ዘለኻ። ስለዚ እዛ ትምህርቲ እዚኣ ከመይ ጌርና ነተን ዝረኸብናየን ዋላ ብሶሻል ዝረኸብናየን ክኾና ክእላ እተን ገንዘብ ከመይ ጌርና ኣብ ረብሓና ከነውዕለን ንኽእል ከርእየኩም። እምበኣር እዛ ኣርእስቲ ናይ ሎሚ ትምህርትና the 50-30-20 rule of money management፣ ከመይ ጌርና ገንዘብና ብጥበብ ነመሓድሮ ኣብ ረብሓና ነውዕሎ እያ ተርእየና። እሞ ቀጥታ ናብታ ቀዳመይቲ ነጥቢ ክንኣቱ። መጀመርያ እተን 50 ፐርሰንት፣ ሕጂ ነቲ ትምህርቲ ክቐለልና ዓመታዊ እቶትና 24,000 ዶላር እዩ ንበሎ። ብኻልእ ኣዘራርባ ንወርሒ 2,000 እዩ ደሞዝና ንበሎ። ኣብ ምሉእ ዓለም ስለ ዘለና ኤርትራውያን ክንደይ እዩ ክንብል፣ ደሞዝ ናይ ሰብ ክንደይ እዩ ክትብል ኣሸጋሪ እዩ። Let's say 2,000 ዶላር ኣለካ ንወርሒ ደሞዝካ፣ ከምኡ እዩ ንበሎ፣ ገምጋም ንክኾነና ማለት እዩ። ስለዚ እቲ ኣገባብ ካብኡ እዩ ዝጅምር። So ካብተን 24,000 ንዓመት፣ 2,000 ዝሮብ 12 እንተጌርካዮ 24,000 ንዓመት ማለት እዩ። ካልኣይ ንዛረበሉ ዘለና እቲ ገንዘብ እዚ ቀረፅ ምስ ከፈልካ after tax income እዩ። እዚ ድሕሪ ደሞዝካ 2,000 ኮይኑ 300 ናብ መንግስቲ ከይድ ተኮይኑ ደሞዝካ ኣይኮነ፣ 300 ክትኣልዮ ኣለካ ኣብኡ ከለካ። እቲ ናባኻ ካብ ዝመፅእ ኢና ንዛረብ ዘለና። ስለዚ let's say ድሕሪ ቀረፅ ኩሉ እቲ መንግስቲ ናቱ ምስ ወሰደ 2,000 ንዓና ይመፅእ ንበሎ ንወርሒ ማለት እዩ። So ብኸመይ እያ ትሰርሕ እታ ኣሳምሽን? Your needs should use 50%። እተን መጀመርያ 50 ሚእታዊት ገንዘብካ ካብተን ኣታዊኻ ካብተን 2,000 ማለት እዩ ኣበይ ክውዕላ ኣለወን? ኣብተን መሰረታዊ ድልየታት ናይ ህይወት፣ basic needs ይብልወን። መሰረታውያን ድልየታት ናይ ወዲ ሰብ እንታይ እየን? መዕቆቢ ገዛ ማለት እዩ። ገዛ ክራይካ ድዩ ዋላ ገዛኻ ድዩ ብዘየገድስ መዕቆቢኻ፣ መግብኻ፣ ከምኡ ድማ ትራንስፖርት መጓዓዝያኻ፣ ከምኡ እውን ዩቲሊቲስ ልቺ፣ ማይ፣ መውዓዪ ወይ ድማ መከየፍ ክኸውን ይኽእል ኣብ ካልእ ዓለም። ኣብ መወዳእታ ድማ ኢንሹራንስ ድማ ልክዕ ክፋል ናይ ህይወት እዩ። ምክንያቱ ኣብ ምዕቡል ዓለም ትነብር ተኮይንካ ኢንሹራንስ ተዘይብልካ ሕክምና የብልካን፣ መኪናኻ ኢንሹራንስ ተዘይብላ ኣይትኸይድን እያ። ስለዚ ኣሎ እዚ ቤዚክ እዩ ክትገድፎ ዘይትኽእል እዩ። I don't know ኣብ ገለ ሃገራት፣ ኣብ ኤውሮጳ ግን ኢንሹራንስ ዘይብላ መኪና ጽርግያ ክትኣቱ ይፍቀደላን እዩ። ስለዚ ቤዚክ መኪና እንተለካ ማለት እዩ፣ ተዘይብልካ መጓዓዝያ ማለት እዩ። ናይ መኪና ንግደፎ፣ ናይ ጥዕናና ኢንሹራንስ ካብ very important እዩ። ኣብ ገለገለ ሃገራት ምስ ቀረፅ ስለ ዝኸይድ ኣይምልከትን እዩ። እዚ ንኣብነት ስዊድን፣ ዓዲ እንግሊዝ ከምኡ ይመስለኒ። ኣብ በዓል ኣሜሪካ፣ ኣብ በዓል ስዊዝ ግን ኢንሹራንስ ብጣዕሚ እዩ ኣገዳሲ። ምክንያቱ ኢንሹራንስ ተዘይብልካ እንተዘይትኸፍል ኮይንካ ግዴታ ኣለና። ንኣብነት ንሕና ኣብ ስዊዘርላንድ፣ ኣብ ስዊስ ማለት እዩ፣ ግዴታ እዩ እቲ ኢንሹራንስ። ኣብ ካልኦት ሃገራት ግዴታ ተዘይኮይኑ ግድን ክንገብሮ ኣለና። ምክንያቱ ሓደጋ መኣስ ይመፀና ስለ ዘይንፈልጥ ኩሉ ግዜ ነብስና ክንከላኸለላ ክንክእል ኣለና። ኢቭን ብዙሕ ካልኦት ዓይነት ኢንሹራንስስ ኣለዉ። ንኣብነት ናብ ካልእ ዓለም ምስ ከድካ ከጋጥመካ ዝኽእል ፀገማት ክንጥንቀቕ ክንክእል ኣለና። ወይ ድማ ሓደጋ ከጋጥመካ ከሎ፣ ንኣብነት ብዙሕ ሰብ ኣሎ ናይ መስደዲ ሬሳ ዶ እንታይ ዶ ክንገብር ዶ ገለ ዶ ዝብል፣ ኣብ ኢንሹራንስ ቸክ ተጌርካያ 10 ቅርሺ ድዩ ገለ ኢኻ ትኸፍል ንወርሒ። እዚ ከዓ ንኩሉ ካቨር ይገብሮ እዩ። ሽዑ ዝኾነ ነገር ከጋጥም ከሎ እዚ ኩሉ ሰብ ናይ ሬሳ ዋፁና ገለ መለ ዝበሃል እዚ እውን ክንሓስበሉ ክንክእል ኣለና። ኣነ ሕጂ ናይ ሙሉእ ዓለም ክዛረብ ኣይክእልን እየ፣ ግን ኣብታ ኣነ ዘለኹ ኣብ ስዊዘርላንድ ኣብቲ ናትካ ኢንሹራንስ ካብቲ ቤዚክ ቁሩብ ትለይ ሱዛት ዝሸሩ ንብሎ ወይ ከዓ ኣዲሽናል ኢንሹራንስ ማለት እዩ። ኣብኡ ገለ ገለ ነገራት ተሰኪዕካሉ ነቲ ናይ ከምዚ ፀገም ተጋጢምካ፣ ንኣብነት ንስራሕ እናኸድካ ስንክልና እንተጋጢምካ ክትሰርሕ ዘይትኽእል ተኮይንካ፣ ያ ሓደ 200,000 ድዩ 300,000 ካሕሳ ክወሃበካ ዝኽእል ኣሎ። ንዑ ትእትወሉ ገለ 3 ቅርሺ ወይ 5 ቅርሺ ዝወስድ። ከምኡ ድማ ናይዚ ዝበልናዮ ሞት ተጋጢሙ ንሬሳ መስደዲ ክሳብ 15 20,000 ኣብኡ ዝኣቱ ኣሎ። ስለዚ ብሜላ ኢንሹራንስ ኣገዳሲ እዩ። ኢንሹራንስ መዓስ ፀገም ከጋጥመኒ ኢልና ኣይኮና ንጥቀመሉ። እዚ ክንፈልጥ ኣለና። ምስ ኣጋጠመካ ዝግበር ውሑድ እዩ፣ ከየጋጠመካ ግን ቅድመ ኩነታት ምግባር። So ንዑ ንኩሉ ገዲፍና ናብ ዌብሳይትና drarhiwot.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ኬድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። እንታይ ማለት እዩ? ኣብዚ ቤዚክ ዝበሃሉ እዚኣቶም ንክንነብር መሰረታውያን ነገራት ማለት እዩ። ቲፕ ወይ ከዓ ኣድቫይስ ወይ ምኽሪ ኣብዚ እንታይ እዩ? You should keep your basic needs at least at 50% or below። ብዝተኻለ መጠን ነዚኦም ኣብዚ ንብሎም ዘለና መግብና፣ ገዛና፣ ኩሉ ምሉ ካብቲ ኣታዊና ትሕቲ ፍርቂ፣ ትሕቲ 50% ክኾኑ ክኽእሉ ኣለዎ። እዚኣ ክነስተውዕለላ ኣለና። እንተዘይኮይኑ ኣጉድሎ። ገለገለ ሰባት ኣለዉ 2,000 እናተኸፈሉ ብ700 ገዛ ክራይ ዝኣትዉ። It's craziness። ኦኬ፣ ፋሚሊ ኣለካ ገለገለ፣ I understand that። ግን ኖርማሊ ዝከኣል እንድሕር ኮይኑ ታሕቲ ውርዶ እቲ ምስቲ ኣታዊኻ። ኣነ ይርኢ ነይረ ብዙሕ ሰብሲ ኣብ ስራሕ ከለኹ ማለት እዩ፣ ትሕተይ እዮም ዝኽፈሉ ኣብቲ ስራሕ፣ ግን ሰለስተ ክፍሊ ይካረዩ። ያ ካብ ሰብ ናብ ሰብ ፍለ እንድዩ፣ ግን ቁሩብ ናብ ፅላለ ኪድ ዝበለ እየ ዝብሎ ኣነ እዚ። ምክንያቱ ገንዘብካ ንዋና ገዛ ክትህብ ምንባርሲ በየናይ መንገዲ እዩ ጥበብ ክኸውን ዝኽእል? ፃዓዱ እየ ዝብል ዘለኹ፣ ሓበሻ ብለ ኣለኹ። ብዙሓት ሓበሻ ምሳይ ዝሰርሑ ይነበሩ ክዛረብ ኣይክእልን እየ። ግን ብሓፈሻ እሳቶም እውን ዓቢ ፀገም ኣለዎም። ኣብ ክንዲ ገለ ገዛ ሒዞም ዋላ ሓንቲ ገንዘብ ግን ትርፊ የብሎምን። ኤኒወይ ፅሉላት ክንከውን የብልናን። ኩሉ ግዜ ነቲ ዋጋ ታሕቲ ከነውርዶ ኣለና። እንድሕር ንላዕሊ ገፅና ክንከይድ ደሊና ወይ ኣታዊና ከነዕቢ ኣለና ወይ ድማ ወፃኢታትና ከነጉድል ክንክእል ኣለና። ክልተ መንገዲ ጥራይ ዘለና። And where does this the 30% go? እቲ 30% ከ ደኣ ናበይ እዩ ዝኸይድ? ሕጂ እቲ 50% ካብቲ ኣታዊና ኣብዞም ኣገደስቲ ዝበልናዮም እዩ ዝኸይድ ኢልና፣ ኣብ ህይወትና ኣገደስቲ ዝኾኑ መዕቆቢና፣ ምግብና፣ ማይና፣ ገለመለ ኩሉ ማለት እዩ። እዚ ኣብኦም ይኸይድ ኢልና፣ ልችና፣ ገለመለ ኩሉ። እቲ ካልኣይ ክፋል 30% ናይ ገንዘብና ኣበይ ክኸይድ ኣሎ? In our wants፣ ኣብቲ ድሌታትና፣ ግዴታታት ናይ ህይወት ዘይኮኑ ድሌታትና ዝኾኑ ኣብኦም ድማ ሰባት ስለ ዝኾንና ግድን ሕጂ ክንፈላልዮ ኣለና። እንታይ እዩ እቲ ድሌታት፣ እንታይ ኸ እቲ ግዴታታት ናይ ህይወት ፈላሊና ክንሕዞ ኣለና። ኒድስ ይብልዎም እቶም ግዴታታት ናይ ህይወት፣ ዋንትስ ከዓ ይብልዎም እቶም ድሌታት ናትና፣ ባህግታት ናትና፣ ባህግታትናን ግዴታትናን ገለ ኢልና ክንፈላልዮ ንኽእል። So a want is something you desire but you can live without። ወይ ከዓ ከምዚ ባህጊ ወይ ድሌት ንብሎ ዘለና እንታይ ማለት እዩ? እዚ ነገር እዚ ንህይወትካ ንክህልወካ ደስ እዩ ዝብለካ፣ ደስታታትካ ንበሎ። ግን ብዘይሱ ክትነብር ፅቡቕ ጌርካ ትኽእል ኢኻ፣ ትኽእሊ ኢኺ። ስለዚ ንክትነብር መሰረታዊ ሕቶ ናይ ህይወት ኣይኮነን እዚ ነገር እዚ። ስለዚ እንተደሊኻ ትገብሮ፣ እንተዘይደሊኻ ብዘይሱ ክትነብርሲ ፀገም የብሉን። So እንታይ እዩ እዚ? ንኣብነት ተለፎን። ተለፎን፣ ኦኬ፣ ኣብ ዘለናዮ ግዜ ተለፎን ግዴታ እያ ኮይና ዘላ። ብርግፅ ብዘይ ተለፎን ክንቀሳቐስ ዝኽእል ሰብ ውሑድ እዩ። ግን እንታይ ዓይነት ተለፎን ትሕዝካ እዩ እቲ ሕቶ። ናይ 1,000 ዶላር ወይ ናይ 1,500 ዶላር ኣይፎን Z ድዩ whatever ዘሎ ዲኻ ትሕዝ ወይስ ስማርትፎን ብ500? እቲ ዘገርም ሎሚ ስማርትፎን ብ300 ክትረክብ ትኽእል፣ ብ1,500 ብ2,000 ድማ ክትረክብ ትኽእል። ብዙሕ ሰብ ክርኢ ከለኹ ናብ 1,000 ዝተገማገመ ዋግኡ ቴሌፎናት ዝሓዘ እየ ዝርኢ። So ክሳዕ ክንድኡ ንክትገዝእ ግዴታ የብልካን። ሓደ ሓደ ግዜ እንታይ ሽሙ ከምዚ ክፈርድ ኣይደልን እየ እምበር ገለገለ ሰባት ሲ ንኮምፕሊትሊ ጌጋ ህይወት ዝነብሩ ሰባት ይርኢ ኣነ። ማለት እቲ ኣታዊ ናቶም ሲ ምስቲ ናቶም ላይፍ ስታይል ሲ ኣይከይድን እዩ። እንድሕር እቲ ናትካ ኣነባብራ እንተዘይቀይርካዮ ገንዘብ ክትሕዝ ኣይትኽእልን ኢኻ። እዚኣ ክንርዳእና ክኽእል ኣለዎ። ንሕና ምስቶም ቶፕ 10,000 ንወርሒ ዝእትዉ እንድሕር ንወዳደር ሃሊና፣ ዋእ፣ ከመይ ገይሩ ክኸውን እሞ ክእል? እሱ 10,000 ይእቱ ኣሎ። ካብተን 10,000 1,000 ጥራይ ትኣኽሎ እያ ንዓኻ ከብለካ ማለት እዩ። ንስኻ ግን ሓደ ዕስሪት ናቱ እናተኸፈልካ ከመይ ጌርካ ኢኻ ወይ ሓደ ርብዒ ናቱ እናተኸፈልካስ ንሱ ላይፍ ስታይል ናትካ ምስ ክወዳደር? It doesn't work። እቲ ዘገርም ኣነ ኣብቲ ምሳይ ዝሰርሑ ኢቭን 15፣ 20 ሽሕ ዝኽፈሉ ሰባት ኣለዉ። እቲ ላይፍ ስታይል ናቶም ክሪኦ ከለኹ ግን ካብ ናይ ሓበሻና ይሓስር። ኣነ ብጣዕሚ እየ ዝስንብድ። ምኽንያቱ እቲ ኣከዳድንኦም ክትሪኦም ከለኻ ገሊኦም መኪና እውን የብሎምን፣ ገሊኦም ገዛ ኣለዎም። ኦፍ ኮርስ ገለ ገዛ እዮም ዝገዝኡ ወይ ገለ መለ ማለት እዩ። ምኽንያቱ እቲ ገዛ ገንዘብ ስለ ዝሰርሕ፣ so it's a good investment ማለት እዩ። ግን እቲ ኣነባብራ፣ እቲ ክዳኖም፣ እቲ ኣመጋግቦም፣ ኩሉ ነገር ክትሪኦ ከለኻ ካብ ናትና ኣይፍለን። ኦፍ ኮርስ ቫኬሽን ይኸዱ እዮም፣ ይግብኦም ድማ እዩ። ግን ኣብ ገለገለ ክትሪኦ ከለኻ ሓበሻና ነጥፍኦ፣ ኣብ ገለገለ ኮምፕሊትሊ ኣዝዩ ዝተጋነነን ንረብሓና ዘይኮነ ዝጎድኣና ድማ እዩ። ኮለል ኢለ ኣለኹ፣ ቁሩብ ትለ ይርዳእኒ። ሶ ኣብዚ እንታይ እንታይ እዮም ዘለዉ? ቴሌፎንና፣ ስለዚ ምጥን ዝበለ ቴሌፎን ክንገዝእ ንኽእል። እንታይ ዓይነት ኢንተርነት ንጥቀም፣ ኩሉ እዚ ኣብኡ ዝኣቱ፣ ብዘይ ክንነብር ስለ ንኽእል። ኣከዳድናና፣ ክዳን ክብል ከለኹ ሕጂ ጥራይና ንኺድ ይብል ኣለኹን። ኢንፋክት ሎሚ ጥራይካ ምኻድ እዩ ክቡር ኮይኑ ዘሎ። ክዳን፣ ጥዑይ ክዳን ሕሱር ኮይኑ ሎሚ እቲ ቀዳድ ወዲ ቀዳድ እዩ ክቡር። ስለዚ ጥራይካ ዲኻ ክትከይድ ደሊ ዋላ ክዳን ተኸዲንካ ክትከይድ ደሊ? It's a question። ፋሽን ትኽተል እንተድኣ ኮይንካ ቀዳድ ቀዳድ እዩ፣ ንሱ ኸዓ ክቡር እዩ። ስለዚ እቲ ቤዚክ ዘድልየካ ኣለካ። ደገ ምብላዕ፣ እዚ ንኣብነት ሕጂ ንደገ ስለ ዝበላዕካ ዝውሰኸካ ነገር የለን። ብዘይ ንሱስ ገዛኻ ሰሪሕካ ክትነብር ትኽእል ኢኻ። ከምኡ ድማ ቬኬሽን፣ ቬኬሽን እውን ክተርፈካ ይኽእል እዩ። ኣብ ገዛኻ ኣብ ጥቃኻ ክትገብር ትኽእል ኢኻ። ናይ ግድን ኣይኮነን ኣሽሓት ኪሎ ሜተራት ከይድካ መዓት ገንዘብ ክትብትን። ስለዚ እዚ እውን ክንገብሮም ኣለና፣ ግን 30 ፐርሰንት ናይ ኣታዊና ጥራይ እዩ። እታ ሕጊ እያ ከምኡ ትብል። ንሕና ንዓና ከምኡ ክንገብር ኣለና ማለት ኣይኮንኩ። እታ ሕጊ ግን 30 ፐርሰንት ኣብኡ ከተጥፍኦ ኣለካ ትብል። ድሕሪ እቲ ገንዘብካ ኩሉ ኣብቲ ትደልዮ ትብትኖ ኣለኻ፣ ኣብቲ ባህግታትካ ትብትኖ ኣለኻ፣ ሓደ መዓልቲ ካብቶም መሰረታውያን ናይ ህይወትካ ክትሸይጥ ክትግደድ ኢኻ። ምኽንያቱ ገንዘብ ክትዋጠር ስለ ዝኾንካ ይብለና ኣሎ። ሳልሳይ፣ where to use the 20 percent፣ እቲ 20 ፐርሰንት ተሪፈን ዘለዋ ኸ ክንደየን? ናይ ማለት ሕጂ 1000 ናብቲ ቤዚክ ሰዲድናያ፣ 30 ፐርሰንት ካብታ 1000 ተሪፋ ደላ ሕጂ፣ no, actually 50 ፐርሰንት ምስ በልና ናይ ኣታዊታትና፣ then 30 percent and 20 percent ኸዓ፣ እዚ ክልቲኡ ኸዓ 50 ፐርሰንት። ስለዚ ካብቲየን ተሪፈን ዘለዋ ኦልሞስት 70-30 ወይ 60-40 ጌርካ ክትመቕሎ ኣለካ ማለት እዩ። ካብቲ ቶታል ኣማውንት እዩ እዚ ዝብለና ዘሎ፣ ካብቲ ጠቕላላ ኣታዊ 30 ፐርሰንት፣ ካብቲ ጠቕላላ ኣታዊ ካብ 24,000 30 ፐርሰንት፣ ካብ 24,000 20 ፐርሰንት ድማ ናብዚ ክኸውን ኣለዎ ማለት እዩ። ስለዚ ልክዕ ከማይ ጌርና ክንመቕላ ኣለና። Very important። ሕጂ ኣብዚ ዝኣቱ ነጊርና ኣለና። እተን ተሪፈን ዘለዋ ንኣብነት ካብታ 1000 ኣብዚኣ፣ ካብታ 1000 ተሪፋትና ደላ ማለት እዩ። ኣብዚኣ let's say 500 እንተጥፊና ወይ 600፣ ኣብዚኣ 400 ከነጥፍእ ንኽእል ማለት እዩ። እቲ ሬሾ ክትገብርዎ ትኽእሉ፣ ከከም ናትካ ትሕዝቶን ክእለትን እያ ትኸይድ። So this part includes your saving, your investment, stock market pretty much, or debts። ዴትስ ከዓ ዕዳ ናይ ተምሃሮ ዩኒቨርሲቲ ነይርካ፣ ዕዳ እንተነይሩካ ወይ ናይ ገዛ ዕዳ እንተነይሩካ፣ ካብቲ ሚኒማም ክትከፍሎ ትኽእል እቲ ዝተረፈ ክፋል ኣብዚ እዩ። ንኣብነት ገዛ ገዚእካ እንተለኻ እቲ ሞርጌጅ ትኸፍሎ ኣብዚ እዩ ዝኣቱ። ካብቲ ሚኒማም ክትከፍሎ ዝተሰማማዕካ ተወሳኺ ቀልጢፍካ ሴቭ ንክትገብር ነቲ ገዛ ወይ ነቲ ዕዳኻ ከተጉድል ትውስኽ ተለኻ ኣብዚ ክትቆፅሮ ትኽእል ኢኻ። እሱ ዝያዳ ግን ኣብዚ እቲ ዝውህለል ዘሎ ገንዘብካ ከምኡ ድማ እቲ ኣብ ስቶክ ማርኬት ኢንቨስት ትገብሮ ዘለኻ ገንዘብካ ንሱ እዩ ዝቁፀር ኣብዚ። ምኽንያቱ እዚኣቶም ኢንቨስትመንት እዮም፣ ንዓኻ ክዓብዩልካ ፅባሕ ንግሆ ክሕግዙኻን ዝኽእሉ እዮም። Tip, make sure you increase this portion as much as you can by saving from the top። ካብዘን ክልተ ላዕሊ ዘለዋ ካብዚኣን ካብዚኣን ወሲድካ ገንዘብ ሰሪቕካ ነዚኣ ቆፎ እዚኣ ከተሕይላ ፈትን። ምኽንያቱ እዚኣቶም ንኻልኦት ኢኻ ደሞዝ ትኸፍል ዘለኻ። ኣብዚኣ ጥራይ ኢኻ ንነብስኻን ንመጻኢኻን ትኸፍል ዘለኻ። እንታይ ይብለና ኣሎ ኣብዚ? Spend what is left after putting in this basket። ቀዳመይቲ በዚኣ ኢኻ ክትጅምር ዘለካ። ቀዳማይታ ደሞዝ ምስ ኣተወት ገንዘብ ናብዚኣ ክኸይድ ክኽእል ኣለዎ። 20 ፐርሰንት ናይቲ ኢንካም ናትካ ኣብዚ ክኸይድ ክኽእል ኣለዎ። ምኽንያቱ እዚኣ እታ ንዓኻ ተመሓድረካ እያ። ተረፈ ኩሉ ንካልኦት ደሞዝ ኢኻ ትህብ ከም ዘለኻ ውሰዶ። ስለዚ እዚኣ very important። እንተኽኢልና ካብዚ ሰሪቕና ናብዚ ክነምፅእ ኣለና። ካብዚ ሰሪቕና ናብዚ ክንሰድድ የብልናን። ሓንቲ እንታይ ተሪፋ ኣላ ኣብዚ? ሓወላ። ሓወላ ከምስ ምንታይ ክቑፀር? It's very important። ኤርትራውያን ካብ ካልእ ዓለም ፍልይ ዘብለና ሓወላ ክፋል ናይ ህይወትና፣ ንስድራና ምሕጋዝ ክፋል ናይ ባጀት ናትና ስለ ዝኾነ፣ ስድራና ክሕገዙ ኣለና፣ ኣቦናን ኣዴናን። የስ፣ ዋላ ኣይትፍተውዋ፣ ብርግፅ። ስድራና ክሕገዙ ኣለዎም። ክንደይ ክሕገዙ ይኽእሉ? 200 ወይ 100፣ ካብኡ ንላዕሊ ኣይብልን እየ ኣነ። ይኣኽሎም እዩ እሱ። ምኽንያቱ ብዘይ እሱ እውን ይነብሩ ነይሮም እዮም። ሕጂ 200 ክስደደሎም ይኽእል እዩ። ኤቭሪ ማንዝ ኣይብልን እየ። ሜይቢ ኢት ዲፐንድስ ክንደይ ሰባት ኣለዉ ኣብታ ስድራ፣ ከመይ እዩ እዚ ክብል ኣይክእልን እየ። ግን ካብ 100 ክሳብ 200 ዘሎ ግዜ፣ ማክሲመም 300 ክስደደሎም ይኽእል። ሕጂ ኣበይ ክትእትዎ ትኽእል? ይፈላለ እዩ። ኣብዘን ክልተ ክእትዎ ዝኽእል ኣነ ቀራቒረ ኣብዚ ክእትዎ ኣይደልን እየ። ምኽንያቱ ስድራይ ዋላ እኳ ህይወትና ይኹን እምበረይ እዚኣ ናትካ፣ ንስኻ እውን ስድራ ክትምስርት ኢኻ ንዓኻ። ዲካ ኣሎ ስድራ ምስ መስረትካ ናትካ ሓላፍነት ቀዳምነት እዚኣ ነታ ናትካ ስድራ እያ ትምልከት። ካብዚ ክልተ ግን ኣቀራቒርካ ናብቶም ስድራኻ እውን ክትገብር ኣለካ። ስለዚ እዚኣ ሕጊ እዚኣ እንተተጠቂምና ገንዘብና ኣገባብ ኣበይ ይኸይድ ኣሎ ክንፈልጥ ኢና። ምኽንያቱ ባጀት እንተለካ ገንዘብካ ኣበይ ይኸይድ ከም ዘሎ ትፈልጥ ኣለኻ። ባጀት ዘይብሉ ሰብ ከ ኩሉ ግዜ እዚ ገንዘብ ኣበይ ይኸይድ ኣሎ ኣይፈልጥን እየ እናበለ እዩ ዝነብር። ስለዚ እታ ጥበብ በዚኣ ኣገባብ እዚኣ እንተኸይድና ካብተን ገንዘብና 20% ቅድም ከነዋህልለን ኣለና። ባንክ ዘይፍቀደልና እንተኾይኑ ዋላ ኣብ ገዛ ገንዘብ ክንሕዝ ኣለና። ምኽንያቱ ብዘይ ገንዘብ ሓደ መዓልቲ ክንጓሓፍ ክንግደድ ኢና። ገንዘብ ይጾረካ እምበር ኣይትጾሮን ኢኻ ዝበሃል ብሱል ኣዘራርባ ኣሎ።